فقر نجاتح نغيب معداي نقادف لبون سترري سيكون يلن كوركو حكا خونيو نبر يا نبر روحنا معدون نفلنا مامي ورقو منفس سكم تاسقومي بسبق ريخو وين تعاشو تاريخ تمالين فتاتشو عم فتنا مأزن بحلوف كي تتباتبنا حسابنا ترنع نبهال كحشنا مسائنا متحققاس سرت بالي مللينا حيلي سان فغري أدما سحبت حلف نكرفنيو يريتراو مالت بغفال نمني بلبي لساني خبط حينا تفرو تغني سلام تخطاتلتنا إز channel كما يتخونون تبوك تكونون ناي وترو تمليتنا مبحقنانيو لومو وان كم وترو نقولنا كم هرزغل كنكع زغل كم فلطون كنستوعلولون زلنا عبيت زيناتاتنا عالم كان اعتقرو دما عبزوبانان متتتاو ناي وصاي حيلتات وي ناي وصاي حيلتات اب زوبانا نكاتو زغبرو زلو تاكتيك رينا اب تግራይ ዝግበር ዘሎ ፖለቲካ اب ሶማል ዝግበር ዘሎ اب ሱዳን ዝግበር ዘሎ بعبي ድማ بعالم درجه بفላይ ናብ عود ጋዜጠኝነት ዘተኮረ አርሲና ክንሪ ሎሚ ናይ ግበሩ ሰፖርት ግበሩ ክሳብ መወዳእታ ሳይቀፅሉ መጀመርያ ብምንታይ ክንጅምሪና ነዚ ማዕከና ዜና ኣብ ምዕራባዊ ዓለም ዓብይ ኣቓልቦ ወሲዱ ዘሎ ዓበይቲ ኢንፍሉዌንሰርስ ድማ ኢዶም ዝእትውሉ ዘሎ ጉዳይ ክንሪና እንታይ እሱ በዚያ ንጀምር እስኪ Journalists may in fact be spying for Western governments. Now that's the worrying message from lawyer and freelance reporter Dimitri Lazarus. He said he had a run-in with one of them. Maybe that there are numerous journalists in Canadian and Ukrainian media organizations. መጀመርያ ሕቶ መጀመርያ ተዊት ዝባላ እንታይ ዝብል ዘሎ መቸም ኣብዚ ምዕራባዊ ዓለም ሓንቲ ካብታ ቀዳመይቲ ዝጠቕስዋ ዘረባ እንታያ ምዕራባዊ ዓለም ናፃ ሓሳብካ ናይ ምግላፅ መሰል ኣለዎ ጋዜጠኛታት ድማ ከም ድሌቶም ዝረኣይዎን ዝሰምዕዎን ዝደለይዎ ናፃ ኮይኖም ሓሳቦም ክገልፁ ይኽእሉ የለና ይንብል ኢና ዓበ ክፋልናቶ ኣለዩ መብዛሕቲ ግዜ ግን ኣበይ ፀገም ዝፈጥር ነቲ ብድሕሪ መጋረጃ ዘሎ ሓይሊ ዝትንክፍ ዘረባ ዝመፅእ እቲ ጋዜጠኛ ቦታ ይህልዎን እዩ እቲ ሚድያ ቦታ ይህልዎን እዩ እቲ ቻነል ቦታ ይህልዎን እዩ ኦኬ እዚ ግን እቲ ሓደ ክፋል ናይ ተፃዛንታ ጥራዩ ኣብዚ ዋን እዚ እንታይ ብተደጋጋሚ ክረአይ ዝምዕብል ዘሎ ጉዳይ ኣሎ መስለኩም ጋዜጠኛታት ብፍላይ ድማ ናፃ ዝኾኑ ጋዜጠኛታት ኢንዲፐንደንት ጆርናሊስት ዝበሃሉ እንታይ ኮይኖም ይፀንሑ ኣለዉ ስለያ ናይ ኣሜሪካ ስለያ ናይ ኤውሮፓ ስለያ ናይ እስራኤል ስለዚ ኢንዲፐንደንት ጆርናሊስት ኮይኑ ኣክት ዝገብር ሰብ ንሱ ግን ቀንዲ ምስ ስለያ ዝሰርሕ ዘይኮነስ ኣካል ናይቲ ስለያ እዩ and this is becoming ሓደ ኣዝዩ ዘገርም ኩነታት ብፍላይ ኣብዚ ኩናት ናይ ዩክሬን ናይ ራሽያ ኣብዚ ናይ ከምኡውን እዚ ናይ እስራኤል ኩነታት ኣብ ንሪኦሉ ዘለና ግዜ እቲ ምዕባለታት እቲ ኩሉ ብድሕሪ መጋረጃ ኮይኑ ዝኸይድ ዝነበረ እናተቃልዐ ዝኸይድ ዘሎ እዚ ድማ እንታይ ተራ ይፃወት ኣሎ ነቶም ሪል ጆርናሊስትስ ወይ እውን ነቲ ሚድያ ብኸመይ ፀልዋ ይገብረሉ ኣሎ እስከ ክንርኢና Run-in with one of them. Maybe that there are numerous journalists in Canadian and Ukrainian media organizations, and in fact throughout the West, who are being co-opted, like Adam Zivo allowed himself to be, by Western security services, and that this information, these relationships are being concealed from the general public while these so-called journalists are presenting themselves as independent truth tellers. So I think we should all take a lesson from this in terms of assessing the veracity, the integrity of these corporate media outlets and their so-called journalists when they're telling us that they are free from government interference and accusing others of being under the influence of a foreign government. We should ask ourselves whether in fact they are the ones who are acting as agents of a government. So تزربا سمعوا بتعمي تريك زربا يا ኣብቲ መብዛሕትኡ ግዜ እዞም ኢንዲፐንደንት ጋዜጠኛታት ተባሂሎም ዝረቡ ሎሚ እቲ ታክቲክ ኣበይ ይኸይድ ኣሎ ክርዳና ክኽእል ኣሎ እቲ ሜይንስትሪም ሚድያ ጋዜጣታቶም ይኹን ቴሌቭዥናቶም ተቐባልነት እናረኸበ እናሰኣነ ይኸይድ ኣሎ ተርዲኹም ኣለኹም ተቐባልነት ይስኑ ስለ ዘለዉ እንታይ ክገብሩ ኣለዎም ኩሉ ግዜ ድማ ንሳቶም እቶም ድሕሪ መጋረጃ ዘለዉ ነቲ ናራቲቭ ወይ ከዓ ነቲ ትረኻ ነቲ ዝበሃል ዘረባ ክቋፀርዎ ክኽእሉ ኣለዎም ንሶም ዝደልይዎ ጥራይ ክዝረብ ክኽእል ኣለዎ ኣብቲ ህዝቢ ብዛዕባ ሶም ዝደልይዎ ጥራይ ክዛረብ ክኽእል ኣለዎ ኣንፃር ረብሖም ክዛረብን ክመራመርን የብሉን እጂ ከምኡ ክትገብር ተኮይንካ
قدم BBC CNN كالوت فوكسن قالن تعريسكا بوغير كانت سب انتي كم زحسن انتي كم زعرف تقبره نتنارتف ناتو بعد خشيف تقبره سب نزيوم مسمع مسابي انت تقبر انتي يسمع زلو سب تبل independent journalists يوتيوبرز ديوم تيك توكرز ديوم صحافت ديوم بلوجرز ديوم نعتاتهم يكابهم يحبريتا زركب زلو اها كابانا سومي رقمو اوكي سو كابزيوم سمعت له لك كمان جيرم دما سلياناتو كم انفلونسرز جيرم يمصوم نت سوشيال ميديا بدحر مغارجا سلازي قاصر ودما كم زوريات كم زخوني يقبروهم سلازي انتي يقبرو نتا حساسباني زيوم سبازياتهم هجي تاي يقبرو نت مين ستريم ميديا CNN BBC حساويه انا حقنيا نعيمنو نيلوم كوم يفتنو نساتهم دما نت حزب مليسهم بفلاي نت انصار ربحنا امريكا ويقله اكا نساتهم طويهم نابتناتهم ربحك تو يخلو سلازي ازي حدا كابتي اب افريكا بفلو يسرحوا لتاكتيكيو سلامتاي افريكا كل جزء تحت زي منا شون كل لا ميديا نخطاتو بت ميديا برين ووش كيروم سبات انصار ربحهم كم زخدو انت حبتهم ناتمزمزو خلو نحبتهم زكلاخللهم انت نعوك زدقفو نتهم زمزمزوم حيلتات نعو بجاغمات حنونا هبتنا ولا وسدو وز عينتو زخيد ولا ون مهور انتخونه ولا ون بي اتش دي زلوم سبات ريميخا تمعربا عالم زغبرو تاريخ صبو غيركا هتفلط نعدخا زمزمز نبر سرز نبر زطفز نبر نسيو نميت عامتا سريقك حدا ود هاجر ن4 عامد ديو ن10 عامد ديو ن10 عامد سلطان كونفز بله نتك ادا 100 عامد سرقك نعته ملسكا حاجزني نعو لي تبلو نسخا يا اي علي الكاسي ان كابل حج هاجر كا يلكا غريفكا خي 100 عامد سريقك دا حرون كيف توزخده شكو انا حيلي بعلخ عدينكا انا بجزاخا نبدركو خيتكا تو مالتي እዚ ድማ ሓደ ካብቲ ኣብ ኣፍሪካ ዝርአ ብተደጋጋሚ ፀገም ንኣፍሪካ ወይ ድማ ዘቃለ ዘሎ እዩ ስለምንታይ ናብ ኣፍሪካ ገፀ ይኸይድ ኣለኹ ኣብዚ ኣብ ልዕሊ ሶማልያ ዝገብርዎ ዘሎ ክንርኢና ብሚድያ ኣምሲሎም ናይ ኤንጂኦ ኣምሲሎም ዝገብርዎ ዘሎ ድራማ ረይዎ ኣብዚ and other international powers recently have kind of I think they're coming to realize that their investment in Somalia it hasn't really paid that many dividends, and they're also, I think, coming to realize that they will not be able to defeat Al-Shabaab militarily. A few years, but alas, today that progress isn't. انتهينا نرد لنا زوم معربايان حقرات قبل على سوماليا بزح عينت متتتاويهم جيروم كل عينت حيلوم يوم يتيوم بإنجو جيروم ديوم بعقب سلام جيروم ديوم بفلوينا سكيورتي حالوانا بحرت بايل ديو كل عينت معرباوا حيلي اتيزلو جي سوماليا بزوان زي كم حجر كديب كتنسق تدل سلازلا كتنسق دما بفصم سلازي دليوا لك كم تاكل تشن شدشن ملس نسلس سو من كيدنا نطمنا شعبيه از حجزو زلو على الشباب كنت فينا يلو حساب لو مكابت حجر زي وزي ኢትዮጵያ ዝበሃል ሓይሊ ማለት እዩ ምዕራባውያን ድማ ልክዕ ካብቲ ሃገር ክወፁ ይደልዩን እዮም ስለዚ እንታይ ዝብሉ ዘሎ ኣብ ሶማልያ ዘሎ ኩነታት ብጣዕሚ ሕማቕ እዩ ተስፋ ዘቑርፅ እዩ እናበሉ ካምፔይን እቲ ሃገር ናብ ሕማቕ ከም ዝኸይድ ዘሎ በንፃሩ እቲ ሃገር ግን ናብ ፅቡቅ ገዛ ትኸይድ ኣላ ሰራዊታት ትምልምል ኣላ ዝተፈላለዩ ሓይልታት ናይ ሰራዊት ሓይሊ ናይ ባሕሪ ከምኡ ድማ ባሕርና ተባዕላ ክትቆፃፀር ጀሚራ ኣላ ምስ ቱርኪ ሽርክነት ጌራ ነዳድናታ ትደስስ ኣላ ናይ ዲያስፖራ ገንዘብ ይኣትሎ ኢንቨስትመንት ይኣትሎ ነዛ ሃገር ግን ንኸይትትንስእ ስለምንታይ ከም ዘምፃልኩም ዘለኹ ካብ ሶማልያ ክንምሃር ኣለና ካብ ሱዳን ክንምሃር ኣለና ካብ የመን ክንምሃር ኣለና ካብ ኢትዮጵያ ክንምሃር ኣለና ካብ ኬንያ ክንምሃር ክንክእል ኣለና ካብዚኦም ተደይተማሂርና ካበይና ክንምሃር ካብ ሊብያ ክንምሃር ኣለና ስለዚ ሶማልያ ክትንስእ ትደላ እዞም ምዕራባውያን ግረይዎም ከመይ ገይሮም ሽርሒ ገይሮም እቲ ሃገር ሕማቕ ከም ዘላ ነቲ ብዛዕባ እቲ ሃገር ፅቡቕ ዘበለ ኩሉ ከጥፍዎ ለይትን መዓልትን ከምዚ ካምፔን ይገብርሎ ዝያዳ ድማ ንሶማሊላንድ ነዳዳኡ ስለ ዘሎ ተረኺቡ ስለ ዘሎ እንግሊዝን ኣሜሪካን ካምፓኒታት ድማ ክሕዝኦ ስለ ዘለያ ዘለዋ ንዑ ንምውሳድ ድማ ነታ ሶማሊላንድ ንኽኣልይዋ ዝግበር ዘሎ ካምፔን ረዩ ከምዚ ገይሮም እዮም ድማ ሃገራት ናብ ረብሖም ዝእትዎን ኣብ ሪል ታይም ክንምሃሮ ዘሎ reverse. And it's a very great pity. The fact that Somalia is going backwards is not just a local issue, it's a big international issue because it affects, pollutes and corrupts the region. To me, it is blatantly ridiculous. It is based in no way on reality, and it desperately cries out for a dramatic reevaluation of U.S. government policy towards Somalia. British and American Cries out for a dramatic እዚ ትሪእዎ ዘለኹም ድማ ናይ ኣሜሪካ ኣምባሳደር ኣብ ኢትዮጵያ ዝነበረ ፍሉይ ፍቅሪ ናይ ኢትዮጵያ ዘለዎ ኢትዮጵያ ኣብ ደገ ባሕሪ ብኩሉ መንገዲ ክትረክብ ዝደሊ ኤርትራ ድማ ብፍላይ ኣብ ኤርትራ ዘሎ ናይ መሪሕነት ናይ ኤርትራ ከምኡ ድማ ኣብ ልዕሊ ፕረዚደንት ኢሳያስ ኣፈወርቂ ፍሉይ ፅልኢ ዘለዎ ዲፕሎማት ናይ ኣሜሪካ እዩ ዳርጋ ኩሉ ግዜ ዝፅሕፎ ኣሉታዊ ናይ ኤርትራ እዩ ኤርትራ ብኸመይ እቲ መንግስቲ ኣብ ኤርትራ ዘሎ ብኸመይ ይዓኑ ብኸመይ ይወድቕ
ሳጥራይ ሕልምናቱ ኣብ ሶማልያ ድማ ልክዕ ከምኡነት ናይ ሶማልያ ብፍላይ ኣብ ልዕሊ ሶማልያ ዘርእዮ ንዕቀት ኣሽካዕላል ከመይ ገይሩ ኣምባሳደር ነይሩ ከመይ ገይሩ ዲፕሎማት ነይሩ ንኽትብል ዘማታእካ እዩ ኣብዚ ሓለፈ ድማ ናይ ኤርትራ ናይ ወፃኢ ናይ ስደት ፕሬዚደንት ዝተባሃለ ሰብ ሓደ ንዑ ሒዝዎ ንመፃኢ ተስፋ ዘለዎ ገለገለ ኢሉ ፕሮሞት ክገብረሉ ዝፍትን ዝነበረ ሓደ ሰብ እዩ ስለዚ ሰብ እዚ እንታይ ዝገብር ዘሎ ንሶማልያ ንምውዳቃ ብምሉእ ዕጥቂ እዩ ዓጢቑ ዘሎ በቲ ሶማሊላንድ ዝበሃል ክፋል ናይ ሶማልያ ብዙሕ ገንዘብ እዩ ኣብቶም ሎቢስትስ ኢንቨስት ዝገብር ነቲ ተቐባልነት ንክረኽቡ ኣነ ፀገም የብለይን ሶማሊላንድ ዋላ ሃገር ክኾኑ ፀገም የብለይን እዞም ምዕራባውያን ዝፃወትዎ ንሃገር ንኸፈራርሱ ረብሓ ናይ ኣሜሪካን ኤውሮፓን ንቅድሚት ንኸምፅኡ ዝገብርዎ ግን ካልኣርስቲ እዩ በዓል እዝን ከምኡ ዝኣመሰሉን ዝኣለሞ ወይ ድማ ንኤርትራ ኣብ ፍሉይ እገዳ ኢትዋ ነይሩ ኣብዚ ሕጂ ሓንቲ ብርትዕት ዘረባ ክንሰሜና ተመሊስና ኩሉ ከተሓሓዞ ክፍትን እየ ስምዕዋ እዚያ እስከዛ ዶክተር እዚያ ሓንቲ ካብቶም ተባዓት ዶክተር ናይ ኣፍሪካውያን እያ Dr. Arikana Tibahal Here in Ghana, there is a military base here that American soldiers can walk in. No passport, no ID. They walk right through. If they commit crimes, they rape women, they kill women. No policeman in Ghana can touch them. Why? Where is the Ghanaian military base in the United States? Ghana's Bahal Hade. ጽቡቕ ዝኸይ ዘሎ ሃገር ዲሞክራሲ ዘለዎ ሃገር ምርጫ ዝገብር ሃገር ገለና ተባህለ ዝረበለ ሃገር እዩ ኣብቲ ሃገር እቲ ኣሜሪካ ሓደ ዓቢ ሚሊተሪ ቤዝ ኣለዋ እቲ ኤርፖርት ናይ ኣብቲ አንካራ ዝበሃል ዓቢ ከተማ ዘሎ ዓቢ ኤርፖርት ፍርቅናቱ ሓደ ፍሉይ ተርሚናል ናይ ኣሜሪካ እዩ ኣብዚ ኤርፖርት እዚ እንታይ ኣሎ እስከ ሰራዊት ናይ ኣሜሪካ ፓስፖርት ኣርዮም ኣይኮኑ ዝኣቱ ዓዶም እዩ እቲ ክፋለ ኤርፖርት እቲ ዓዶም ኢና ኣሜሪካውያን تخيلوا متيوم لك كمزي نيويورك زعتو زلو أبا خلو وردي لهم نفاريتهم إيربورت ناتومي أفغانياتو مالتي سلازم تاي مالتي إذا كفال إذا تريتوريزي ناتومي أبي إيربورت ناي غانا أتشك هاي قبرونيا إذي أفتن هاجرات أفريقيا زليو سلام انتاي مرحت أفريقيا خمو قبرو زي كالو انتايت أفريقيا وين خمس خي قبرو زي عبتهم زلو نزبل أبزيا تبغى جريات زاربلو نزقو دايزي حنت كابتن أزين زدنا دكتوريا I like Nigeria, you know. Nigeria said when the US government increased their visa to $250 to get a visa to go to the United States, Nigeria said, no worries, you also have to pay $250 if your people want a visa. But turn around and go to Namibia, I was shocked. Namibians pay about $170 to get a visa to go to the United States, but Americans, when they go to Namibia, nothing, zero, not a penny. تايت بلا لا قال نيجيريا معجي حنت غزي زغبرته مالتيو نيجيرياويان ناب أمريكا كخدخلو حدا كندي سبكاتو خمزلهم قدب ኣለዎ ከምኡ ድማ ዋጋ ኣለዎ እቲ ቪዛ ልክ ሃገራት ኣፍሪካ ክብርና ተንዝዕቅ ባነረን ተዝኾና ዲግኒቲና ተንዝሕልዋ መንግስትን ተዝህልዎ ነይሩ እንታይ ገብር ነይሩ ካብ ኤርትራ ንኣሜሪካ 10,000 ጥራይ ዘፍቅድ ዓመት ኢሉ ኤርትራ ድማ ከምኡ ክትብል ምኻለት ኦኬ ከምኡ ክንብል ኣይንኽእል ኢና ስለምንታይ ኤርትራውያን ጥራይ ክንዱ ካብኡ ዝበዝሑ ስለ ዘለውና I understand ግን ብውሕዱ ገደብ ክትገብር ክትክእል ኣለካ ቪዛ ዝሓትኻ እንተኾይኖም ስኻውን ቪዛ ክትሓቶም ኣለካ ቱሪስት ሳይመጽኡናን እዮም ሽግር ከጋጥመና ወይ ይርዳእኒ ሽግር ከም ዘሎ ኣፍሪካ ኣብ ማዕረ ባይታ ረጊፀ ከም ዘላ እንታይ ያ ግን ከተሰምዕ ደልያ ዘላ ክሳብ ክንደይ ኣፍሪካ ንድሕሪት ከም ትተርፍ ዘላ በዓላ ወላ እውን እቲ ፖለቲካ ናይ ኣፍሪካ ንኣፍሪካውያን ንደቂ ሃገር ዝህቡ ዕድልን ንወፃእተኛታት ዝህቡ ዕድልን ሓደ ዘይኮነ ሓደ ካብ ደገ ክመፅእ ከሎ ከም ድሌቱ ኣቱ ተዓዲ ድሌቱ ይገብር ኤርትራ ይመስለንን ኣብ ኤርትራ ወፃእተኛ እውን ትክክለኛ ኮንትሮል ዝግበረሉ ስለዚ ከም ድሌት ኣይከይድን እቶም ቱሪስት ክሰምዖም ከለኹን ከም ድሌት ንጓዓዝ ኣይንኽእል ኢና ክጓዓዙ ይኽእሉ ዳይኩሉን ካልኣርሲ ግን ኣብቲ ዓዲ መጀመርያ ክብሪ ክዋህቦ ዝግባእ ዜጋ ወዲ ሃገር እዩ ፈርዲኹም ለዎም ዜጋ እዩ ቀዳማይ ክብሪ ክዋህቦ ዝግባእ ንኣብነት ኣነ ኣብ ካልኦት ኣፍሪካ ክገይሽ ከለኹ ዝረኣኽቦ ነገር ተሎ ሱዳን ድሕሪ ገይሽካ እቶም ፀዓዱ ካብ ዓዶም ንላዕላዊ ክብረት ኣለዎም ክብል ይኽእል ኣነ ዝዛረቦም የለን ኣባ ከለዎ እዮም ሸተት ኢሎም ዝሓልፉ ኢትዮጵያ እንድሕሪ ከይድካ ካብ ኢትዮጵያ ንላዕሊ ክብረት ኣለዎም ፀዓዱ ብዘይ ቃል ዓለም እዩ ዝብለኩም ወላ ምስ ፃዕዳ ዓርክኻ ሻሂ ሰቲ እንተለኻ በቃ ንሱ ጥራይ ዝኸፍለልካ እዩ ዝመስሎም ንስኻ እንተኸፊልካሉ ይገርሞ እጂ እንታይ ማለት እዩ ፃዕዳ ኣብ እዚኣቶም ካብቶም ዘይተገዝኡ ሃገር እዮም እዚኦም እቶም ኢትዮጵያ ፃዓዱ ዘይገዝዎም ንፃዓዱ ዝሰዓርና ኢሎም ዝጀሃሩ እዮም ፃዕዳ ኣብቲ ዓዲ ካብ ወዲ ሃገር ዘይኮነ ከም ንጉስ እዮም ትሪት ዝገብርዎ ንፃዕዳ ባህሎም እንዲዩ ኖ ቅድም ህዝብኻ ደይተኽብር ቅድም ህዝብኻ ኢኻ ትኽብር ድሕሪኡ ንወፃእተኛ ተኽብር ህዝቡ ዘይኽብር ሰብ ንህዝቡ እናረገፀ ወይ እውን ሕጂ ክብረት ማለት መንግስቲ ገለብለ ኣለኹን ተራ ህዝቢ ንሓዊ ክፈቱ ዘለዎ ቅድም ሓዊኻ ከይፈተኻ ዋላ ኣምላኽን ከምኡ ኮይ ዝብል ነቲ ጥቃዕኻ ዘሎ ሓዊኻ ዘይገበርካስ ከመይ ጌርካ ንሰማይ ዘሎ ዘይትፈልጣ ኣምላኽሲ ኣምላኽ ኣለኒ ኢልካ ናብ ፀሎት ትገብር መጀመርያ ነቲ ጥቃዕኻ ዘሎ ሓዊኻ ረጣየ እዩ ዝብል ስለዚ
ኣፍሪካውያን መጀመርያ ንኣፍሪካውያን እዮም ክብሪ ክቡ ዝግቡእ ናበለት እያ ትዛረብ ዘላ እዚኣ ጥራይ ግን ኣይኮነን እታ ዘረባናታ መሪር ዘረባ ኣለዋ ድሕሪኡ We are the problem. What is leadership doing? Leadership is doing nothing. Leadership is voting on sheer stupidity. Stupidity that is causing us havoc. The same people who are abusing us, taking advantage of us, exploiting us, they are laughing at us because we are jokers. What are we doing in our parliaments? And that is why you see what's happening in Burkina Faso, what's happening in Niger, what's happening in Mali. The youth are saying, now we know. እንታዩ ኮይኑ ዘሎ ሕጂ ነዚ ኩነታት እዚ በስምንታይ ከተሓዘየ ብዙሓት ሃገራት ኣፍሪካ ቅድሚ ሕጂ እውን ኣብ ካልእ ቪድዮ ምፅልኩም ነይረ ብዙሓት መራሕቲ ክቃወሙ ይፍትኑ እዮም ነቲ ዘሎ ፀቕጣብ ልዕልዮም እንተኾነ እቲ ሲስተም እቲ ናይ ምዕራባዊ ዓለም ቁጠባዊ ካልኦት ዓይነት ኩሎም ዓይነት ማሕበራት ነቲ ሰብ ዕድል ሂቦን እዩ ዘሎ ነቲ መርሕነት ዕድል ሂቦን እዩ ዘሎ እቲ መንእሰይ ድማ ክነቅሕ ክኽእል ኣለዎ ነቲ ሃገሩ ክድግፍ ክኽእል ኣለዎ ነቲ መርሕነት ናይ ሃገሩ ክድግፍ ክኽእል ኣለዎ ምክንያቱ እዚኣቶም እዚኦም Reevaluation of U.S. government policy towards Somalia. But British and American officials now believe it's no longer enough to change policy towards Somalia. The international community also has to drastically rethink its engagement with Somaliland. Well, my position is we absolutely should look at some kind of a formal relationship with Somaliland because it is a state that works. I got to know the very first president when I was ambassador. So ከምዚ ትሪእዎ ዘለኹም ንሓንቲ ሃገር ሶማልያ ንኣብነት ሓደ ካብቲ ናይ ዩኤን ቻርተር ናይ ሃገራት ካብ ሕጊ ናይ ዩኤን ልኡላውነት ናይ ሃገር ቀዳምነት እዩ ዝመፅእ ስለዚ ሃገራት ልኡላውነት ናይ ካልኦት ሃገራትን ግዛእታዊ ዶበንን ከኽብሩ ኣለዎም እዩ ዝብል እዚኣቶም ግን ከምኡ ዝበሃል የለን ሶማሊላንድ ኣይ ሃቭ ኖ ፕሮብለም ሶማሊላንድ ከም ምርጫኦም ቶም ህዝቢ ናፅነቶም ክረኽቡ ተደልዮም ኤርትራ እውን ከምኡ ኢላ ስለ ዝነበረት ግን ኣብ መንጎ ኤርትራን ሕጂ ገሊኦም እንታይ ይብሉ ሶማሊላንድን ኤርትራን ሓደ እንድዩ ኖ ሶማሊላንድ ብድሌቶም እዮም ምስ ሶማልያ ሓቢሮም ሓንቲ ሃገር ኮይኖም ነይሮም ተርጀምሎም ሓደ ዓይነት ህዝቢ እዩ ወላ ሓንቲ ዝፈልየ ነገር እውን የብሉ ምናልባት ዓሌት እንዳባሕጎም እንዳብ ገለመለዮም ፈላለዩ ይኾኑ እምበር ቋንቋኦም ሓደ ሃይማኖቶም ሓደ እዩ ሓደ ሃገር እዮም እዚኦም ኤርትራ ግን ኣብ ግዜ መግዛእቲ ጥልያን ጥራይሲ ተኻሊ ታሪክ መግረፎ ኣብ መግዛእቲ ጥልያን ጥራይሲ ኣብ መግዛእትያ ነራ ኢትዮጵያ መግዛእቲ ነበረት ስለዚ ኣፍሪካ ሙሉእ 54 ሃገራት ዶብ ናተን ብምንታይ ዝተሃንፀፀ እዩ ብመግዛእቲ ስለዚ ኤርትራ ባይ ኦል ኣካውንትስ ምስ ኢትዮጵያ ብሓይሊ እያ ተጨቂና ነይራ እምበር ኣካል ናታ ኮይና ኣይትፈልጥን እያ እዚ ካሕዋ እጂ ብዙሓት ኢትዮጵያውያን ከምኡ ክብሉ ስለ ዝርየ እዚ ግን ናትና ቢዝነስ እውን ኣይኮነን ብዛዕባኡ ዘምፃልኩም ዘለኹ እዚኦም ምዕራባውያን ትሪእዎ ዘለኹም እንታይ እዮም ኣብደይ ቢዝነሶም ኣብደይ ውራዮም ክሳዕ ክንደይ ኣትዮም ነተን ሃገር ተመሳሳሊ ሰብ ዘርእየኩም ዘለኹ እቶም ካልኦት እውን ንኤርትራ እውን ተመሳሳሊ ኩሉ ግዜ ኣሉታዊ ስእሊ ኣሉታዊ ኩነታት ንኽትረክብ ኣብዚኣ ፕሬዚደንት ኢሳያስ ፅቡቅ ገይሩ ገሊፅዋ ነይሩ ኤርትራ ሓንቲ ካብቶም ግዳይ ናይ እዚኦም ዝኾነ ስለ ዝነበረት ኩናት ኣይኮነን ተኣውጁልና ቁጠባዊ ዲፕሎማስያዊ ፖለቲካዊ ናይ ፀለመ ደማ ኣሜሪካ እቲ ኩናት ተሪኢኻዮ 15 ዓመታት ንምኽርዛዝና ዳርጋ ናይ ልምዓት መደባት ከም ዘይነተግብር ዝኾነ ነገር ክንገብር ከም ዘይንኽእል ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ ኩሉ ግዜ ኣብ ጭንቀት ከም ነብር ዝዓለመ ኩናት እዩ እዚ ናይ ዓቕምና ምዝራቕ ወይ ዓቕምና ናይ ምምፃይ ሸርሕታት ኖ እዚ ቁጠባ ከይምዕብል ናይ ወርቂ ኣታዊታት ከይርከብ ናይ ከምዝኣመሰለ ምዕባልያ ከይማእልያ ዘይብሎም ሕቶታት ኣሎ ሓደ ካብኡ ዓቕሚ ሰብና ምዝቋቕ እዩ ትእውጅ ኩናት ፀኒሑ እዚ ኩሉ እዚ ሓደ ብሓደ እንዛረበሉ ነዊሕ ግዜ ዝወስድ ግን ብኣጠቃላሊ ፈለማ ኣይተገራህናን እዚ ኩሉ ዝግበር ዘሎ ሸርሒ ንምንታይ እዩ ምቕያድና ብኣካልን ብእምሮን ንምቕያድና ጅሆ ናይ ቴንሽን ወይ ናይ ወጥሪ ኮይና ክንነብር ኣብኡ እንተኣቲኻ ፀልማት ጎዳና እየ ብኣጋ ግን ኣብ ከምዚ ኣመሰለ ወጥሪ ክንኣቱ ይብልና Now our eyes are open. Now we know who the real problem is. Yes, we know the enemy as the former colonizers. We know the enemy as the multinationals who are in our countries, siphoning as much as they can. Yes, we know the NGOs are nothing but wolf in sheep's clothing. Yes, we know some of the embassies are no good. They are there to make sure that the instability in our countries
كل تتبلو زلا ناي بحكي فاير زخوني صلاي خام مفلات اقداسنت الله ويتي حبعصر بزبلي انجوناتهم كل غزي قربت بقع زلبسو تخلا مخانم غازيتنياتات ناتهم كل تسلست عينت علامه زلو مخانم كمتم ابا ناي اي ثينك ناي كينيا دي ولا ناي تنزانيا مرحي قرب زبلو دما ولا توم مرحت هيمانوت ناتهم ون مجمريا كمص خلو مصحف قدس حيزوم مصيوم تعميتكم صلوت غبر يلوم نايلو احنا تعميتنا نصلنا خلنا كل مريتنا صقاتاتنا وسيدهم تا قدس مصحف قديفهم الله سلازي عيننا مسكفتنا مريت نسوم قدس مصحف بيدنا صنعنا كسابلو مدما تعميتنا نصلن وين بلنا علنا مريتنا نهبتنا نجن واناتاتون وننتون قيرو نابل استزاربو لككمو من يونتي اهغوركا كفر زلو من يزي سرقو زلو من يزمتو زلو من يو صقم زمصالكا زلو كساب زي فلتكا كل غزي انتي تخون ابزي الله انت فيديو انت رخيبه كريكم انت بمثلي استسرحت تمثالويت نغريا اي ثينك ايورت كون الله دحنا بكال غزي انت رخيبه خمصالكم انا نزي انا سماكم صنعوا خمصالكم كفتني هسا ابزي ان زي اسمعوا continue. We know all that. However, we also know that our leaders could stop it. So yes, it is that the youth are rising. The youth are saying, you leaders, if you do not do the right thing, we will replace you. So we need more Traores in Africa. So زاسل زي رايوا انت تري لكم ابزسلي اذا كلت تلبدو يبعث الله انا حتحدن ترديهم لهم بدحري انتي مصنا الله بدحريت نبري وي انبساي مصنا الله نساتن حتحدن يقاتل الله حتحدن يتهرارما ينزلوا تحقنيا قتال ግን حجي مصنا الله ኤግዛክትሊ እዚ ኩነታት እዚ ድማ ኩሉ ግዜ ኣብሪ ላይፍ ዘሎ እዩ ንስኻና ሓውኻ ትሃርም ንስኻና ሓውኻ ትጭፍጭፍ እቲ ጸላኢ ከም ዝነብር ኮይኑ ንሓትሕትካ እናተጨፋጨፍካ ከለኻ መፅዩ ድሌትካ ክገብረካ ክእል ዓይኖም ርዮም ወላ እናተባስኸሉ ከባቢዮም ተዝጥሙቱ ነይሮም ዛይ ማጋጠሞም እንቶም ካልኦት ርዮም ገዲፎም ሃዲቦም ንስኻ ትባስ ንሓትሕትካ ትባስ እቲ ጸላኢ ድማ መፅዩ ንኽልቴን ከማን ስለዘይደለየ ሓንቲ ታኽልንያ ስለዝበለ እምበር ንኽልቲኦም ክቐትለን ይኽእል ነይሩ እዚኣ ተምሳል እዚኣ ኩሉ ግዜ ዘክርዋ ንስኻ ምስ ሓውኻ ኣብትባእሰሉ ጸላኢ ከመይ ገይሩ መፅዩ ክበልዓካ ምዃኑ ወይ እውን ከመይ ገይሩ ከጥፋካ ምዃኑ ነዚያ ኩሉ ግዜ እናዘክርኩም ኣኺዱ He was beyond frustrated because he said, tell me again, Mr. Ambassador, that if I had a terrorism problem, then the United States would cooperate with me. Is that correct? I said, yes. But because I don't have a terrorism problem, the United States, so they don't get any foreign assistance. They are a stable, working nation, and they زربانا تحجس نسوماللاند كمثل دليني تزارب زلو أمريكا قد حجزاكات تخيناس انت تكون على كيلو قبرش براو متكعتن قبرش برانا واشتخا خلوا كالو نسو انت زي بالك أمريكا قد حجزاكات تخلني عنا بالكو نتناي سوماللاند نجيريني رمغنياتو نسو وشتو قبرش براي بلون سلام زلو عد سلزغوني أمريكا قد حجزو ما يتخلني نساتهم قد تمسس على هاجر أب يوكرين راشا لولاونت ناتا سلز دفرتان راشا كل نجار كنجبر لنا نابلو أسوار زلوم زي بلومن راشا يدقفلو أمريكا كل زي استفل عليه عن مركزي زلوا أب سوماليا لولاونت ناي سوماليا كفرس على تبلا أب إسرائيل ناي كلوت مريك توسط كلا أجوغي أسوار كبكي جنزب كبكي كسرت رايت بلوم الله أب يوكرين جن نراشا مليسانا خطدقم راشا نيوكرين وريرا تايلا نيوكرين حجزت واقعلا سلازي أمريكا علامة انتهي مخانب على ما يرداكاني انتهي قلت نتصور نجر وقع كل اللو بكل واقع وقلنا دادنا بزلو بوتادما كل جزي ربح حلو كان دادي مزميزكات وصل بحيلي أنا اتكال دما كم زي جيب على زياتهم كنت نقولهم كان كلا لنا مغنياتو ملحسهم صبوي أمريكان كلهم صبوي ملحسهم إنجليش صبوي يرم تزاريبهم نسب كم زدنقصولهم كم زحليلون تقولون نزبهم محليو تقولوا أب أمريكا زلو جنزب سينو ما يكونون حليوت سلزي بلوم ترى أمريكا جنزب سيناء يكونت زغلو ني يوكرين راشان تصدق زلا جنزب نيشتيرم أنا نزون كلهم هم لزلو شجرهم كلام فتح لهم سلزي دلي وترى سب زي بلو خينو أنت ده جبر كوي تحزلونها أمريكا جن اللوا جنزب برينت يا تكبر زلات جنزب برينت يرانا تهم لزلو سب كله مفتوح مجبرت له كتجبر جناي دلنيا نساتهم برينت تجبر خلو ناس وارن نوجن عنوات أنت زي كوينو نسب كرتو كجبروا أيدلينهم بعفون كم خبز أنيم هجي أبكالك زي بزعبة سوماليا بزوج سلة زارب زلوي جلس سبد ما كبير ربع كميلي هاد ما له رأيه
Well, to be honest, I'm actually safe at the moment because I'm living in China. So I'm in a safe place, and especially my consideration is about my son. I have a son, he's 7 years old. I do not want my son to be brainwashed by this liberal agenda, which is about the deconstruction of the human being. You know, there's a broad agenda here. እዚ ጋዜጠኛ ጣልያናዊ ጋዜጠኛ እዩ ኣብቲ ብሰንኪ እዚ ኣብ ኤሮጳ ዝግበር ዘሎ ስነ ኣእምራዊ ዝግብረ ሰዶማዊ ኣካይዳ ናይዚ ፆታ ዶ ናይ ጋሉ ደናበል ነቶም ቆልዑ ዝብክልዎም ዘለው ካብኡ ክንሃድም ክንክል ኣለና ኤሮጳ ድሮ እቲ ክብርታት ናታ ኣጥፊኣተያ ንደቂ ሰባት ብሰላም ክነብሩሉ ዝኽእሉ ቦታ ኣይኮነን ብምባል ንሱ ንቻይና ሃዲሙሎ ንካልኦት ድማ ናብ ራሽያ ድዮም ናብ ቻይና ኣብ ዘዋፅኦም ንክሃድሙ ይዕድም ኣሎ ኣብ ሚድያ ወፂኡ ማለት እዩ ስለምንታይ እዚኣ ዘምፃልኩም ዘለኹም ምዝያ ሕጂ ዘላ ዜና ከተሓዛ ስለ ዘለኹ ክምለሳ ኢና እዚኣ ስምዕዋ ሕጂ Telegram has questioned the grounds for the detention of its CEO. Pavel Durov was taken into custody in Paris, I should say, at the airport over the weekend. Our tech reporter Annabelle Droulis joins us now. So what exactly has happened? Because there's obviously some rules in terms of how long he can be detained for. ናይ ቴሌግራም ሲኢኦ ኣብ ፈረንሳ ተታሒዙ ዝብል ዜና ዳርጋ ንሶሻል ሚድያ ብምሉ ዓፊሩ ዳርጋ ዓብሊሉ ሒዝዎ ዘሎ ወይ ክንብል ንኽእል ምክንያቱ ቴሌግራም ከባቢ 1 ቢልዮን ተጠቀምቲ ዘለዎ እዩ ዴይሊ ዩዘር ናቱ 800 ሚሊዮን ዲ ዋላ ገለ እዩ ስለዚ ኣዝዩ ብዙሕ ሰብ ዝጥቀመሉ ዓብ ካምፓኒ እዩ ስለዚ ሲኢኦ ናቱ ኣብ ፓሪስ ካብ ኣዘርቤጃን ክመለስ ከሎ ከም ዝተታሕዘ ዝንገር ዘሎ ምትሓዙ ኣኸቲሉ ድማ ዓበይቲ ፖለቲከኛታት ናይ ዓለምና ብምልኦም ድምፂ የስምዑ ኣለዉ ኣብነት RFK ፕሬዚደንታዊ ሕፁይ ናይ ኣሜሪካ ኢሎን ማስክ ከምኡውን ካልኦት ዓበይቲ ሲኢኦስ ናይ ካምፓኒታትን ፀለውቲ ካልኦትን ነዚ ሰብ እዚ ክፍታሕ ኣለዎ ብምባል ድምፆም ኣብ ሶሻል ሚድያ የስምዑ ኣለዉ RFK ንኣብነት እቲ ናይ ኣሜሪካ ሕፁይ ፕሬዚደንት ዘሎ ኦኬ እንታይ ከም ዝበለ በብሓደ ናራናዮም ክንከይድ ኢና እዚ እቲ ሲኢኦ ናይ ቴሌግራም ዝበሃል ዘሎ እንታይ ይብላ ኣሎ RFK እንታይ ኢሉ ፍራንስ ጀስት ኣረስትድ ነዚ ፓቨል ዱሮቭ ዝበሃል ፈጣሪን ወይ እውን ነታ ቴሌግራም ዝመሃዛን ናታ ሲኢኦን እዩ ሓደ ካብቶም አንሴንሰርድ ወይ ከዓ ምዕራባውያን ሃገራት ዘይቋፃፀርዎ ኣፕ ስለ ዝኾነ ኮሚኒኬሽን ብዙሓት ህዝቢ ዓለም ካብ ዝጥቀምሉ ስለ ዝኾነ ንዕኡ ነቲ ኮድ ከፊቱ ክቦም እሞ ከም ድሌቶም ክጥቀምሉ ኣሲሮም ብሓይሊ ከገድድዎ ይፍትኑ ከም ዘለዎ እዩ ዝንገር ነዚ ጌጋ ምዃኑ the need to protect free speech has never been more urgent ብላ ኣሎ ስለዚ ናፃ ሓሳብካ ምግላፅ ብዝለዓለ መንገዲ ክንከላኸለሉን ክንቃለሰሉን ዘለና ይብላ ኣሎ billionaire and Telegram CEO Pavel Durov was arrested in Paris ስለዚ እሱ ከም ተኣሰረ ብዙሓት መራሕቲ ብዙሓት ዓበይቲ ፀለውቲ ድማ ነቲ ጉዳይቲ ክዛረብሉ ይፍትኑ ኣለዉ ሓደ ካብኦም ኢሎን ማስክ እዩ ብተደጋጋሚ ፖስት ክገብር ከም ይርአ ኣሎ ንሱ ድማ እዚ ሰብ እዚ ክፍታሕ ክኽእል ኣለዎ እዚ ሓሳብ ናይ ሰብ ንምግላፅ ሓሳብ ናይ ሰብ ንምዕፃው ዝግበር ዘሎ ኣካይዳ ጠቕላላ ጌጋ እዩ ሓንቲ ጆክ ድማ ኣውሪዱ ነይሩ ኣብ 2030 ኣብ ኤሮፓሲ ዝኾነ ጆክ ወይ እውን ሜም እንድሕሪ ኣውሪድካ ንእስር ቤት ክትእሰር ከም ትኽእል ዝገልፅ ኢሉ ዘሎ ስለዚ ነቲ ማእሰርቲ ናይ ቴሌግራም መወዳድርቲ ንዑ ቴሌግራም መወዳድርቲ ናይ ኤክስ እዩ ስለዚ ከምኡ ዝበሃል ግን የለን በብሓደ ክቐትሉና ምዃኖም ስለንፈልጥ ዘለና ኩሉ ሰብ ክከላኸለሉን ከብሎን ከም ዘለዎ እዮም ዝዛረቡ ዘለዉ ስለዚ ፍሪ ፓቨል ዝብል ሃሽታግ ገይሩ ኤሎን ማስክ ነቲ ጉዳይ ትሬንድ ከም ዝኸውን ኣብ ኤክስ ገይርዎ ኣሎ ብዙሓት ሰባት ድማ ድሕሪ ኤሎን ማስክ ተኸቲሎም ካልእ ናይ ቴሌግራም ሲኢኦ ጥራይ ኣይኮነን ከም ዘጋጢሞ ዘሎ ራምብል ዝበሃል ፕላትፎርም ኣሎ ንሱ ድማ እንታይ እዩ ዩቱብ እንድሕር ዓፂካ ናብ ራምብል ኢኻ ትኸይድ ኣብ ራምብል ኩሉ ሰብ ዝደለዮ ናፃ ሓሳቡ ክገልፀሉ ዝኽእል ናይ ዩቱብ ተወዳዳሪ ግን እቶም ዓበይቲ ኮርፖሬሽናትን ገለመለን ሰብ ናብኡ ንክኸይድ ኣይደልዩን እዮም ምክንያቱ ሓቂ ሓበሬታ ብዙሕ ኣብኡ ስለ ዝወፅእ ናብኡ ከብል ስለ ዘይደልዩ ነዚ ራምብል ዝበሃል ኩሉ ግዜ ምሰሳደድዎ እዩ ንሱ እውን ኣብ ፈረንሳ ብዙሕ ስደት ርዩ ስለ ዝነበረ ድሕሪ ማእሰርቲ ናይ ሲኢኦ ናይ ቴሌግራም ሃዲሙ ካብቲ ሃገር ከም ዝወፀ ሓቢሩ ኣብ ሶሻል ሚድያ ስለዚ ብዙሓት ናይ ሶሻል ሚድያ መራሕቲ ኢሎን ማስክ ንባዕሉ ኤሮፓ ሕብረት ክንደይ ግዜ የፈራርሆ ዘሎ ዓዲ እንግሊዝ ኣብ ዝሓለፈ የፈራርህዎ ነይሮም ስለዚ እቲ ኩነታት ናበይ ገፁ ይኸይድ ከም ዘሎ እቲ ናፃ ፕረስ ዶ ገለ ዶ ዝበሃል ኣብቲ ንዓታቶም ክጠቕሞም ከሎ እዩ እምበር ንዓታቶም ዝጎድእ ኩነታት ክፍጠር ከሎ ንኩሉ ነገር ክዓፅዎ ፀገም የብሎምን ሽግር ከጋጥሞም ከሎ ዕግርግር ኣብ ፈረንሳ ከጋጥም ከሎ ወይ ኣብ ኣሜሪካ ሶሻል ሚድያ ከዓብጦ ነቲ ሓበሬታ እዮም ዝደልዩ ኣብ ኤርትራ ከጋጥም ከሎ ግን ሶሻል ሚድያ ኩሉ ነገር ከውፅእ ዝኾነ ነገር ከይክልከል እዮም ዝደልዩ እንታይ ማለት እዚ እቲ ሶሻል ሚድያ ስልጣን ንምቕያር ብፍላይ ኣብ ሃገራት ሬጂም ንምቕያር ብጣዕሚ ዝጥቀምሉ ዘሎ ታክቲክ እዩ
قال بزحات كيلاتات كزارب خلوون بعد الفيسبوك نوكو بمسرة ناي CIA مسرات زلو زنبر اب كم زخونه جوجل نبعلو تحسب كابي متي كاب CIA متي كاب زوم سلياو محوراتي متي كاب انتليجنس متي سلازي بمسرة تحبريتا كاب اوميز بغاس نتي تكنولوجي دما باغو زقاصرون اب تنا امريكا تكنولوجي اب تقاصرنا زلوم تيليجرام سلامتا يسالدولو ناي راشاو مبوقل زلو سلاز مسرتو رشاو مبوكل نيرون بر حجي ابزوان زي ناي فرنسا زيغنت الو ناي كالو زيغنتون الو اب دبي دمات كامباني بايز تابزوان زي مس راشا مجمريا تبايسو مس بوتين تبايسي وتيو راشا اب تغرغر زنبر لغزي حبريتا بنا يلو اين بكانينا حسابنا ينقل حسابنا يسب ناس امغلا سلازخونه زخونه حبريتا كوك مايكل نيلو راشا غديفو هادي منيرو دومغن نراشا غديف كات كي تخليخا كابو ز حيش كتركب الكاب حساب اوروبا امريكا انغن هاي كالني كله تزرايو اب كالف زغدد مخانو كوين رخيبو ابزوان زي دما نراشا نخملس منغس راشا يتافالو لو خغرمكم انا بحق زغرمي سو تقصل كل تاكر كارلسون وين بزعبو حساباتو يغلصالو ابزي غله تزاريبو نيرو the security agencies wherever we came to the US. Whenever I would go to the US, I would have two FBI agents greeting me at the airport, asking questions. One time I was having my breakfast 9 a.m. and the FBI showed up at my house that I was renting, and that was quite surprising. And I thought, we're getting too much attention here. It's probably not the best environment to run. Why would had you? So ab America won tikabra shams wose abzahat agarati zawr kam zinabare bota nata kampana tabe kam zgabra በአሜሪካ ምስከደ ግን ትስለያ FBI ብፍላይ ዕድል ከም ዝኸልኦን ኣብ ዝኸዶ ደድሕሪኡ እናኸዱ ይረኽብዎ ከም ዝነበሩን ናብቲ ኣብ ናቱ ኣክሰስ ንክህልዎም ድማ ኩሉ ዝከኣሎም ይገብሩ ከም ዝነበሩን ብሕቡእ ንኢንጂነር ናቱ ረኺቦም እውን ምስኦም ንክሰርሕ ዳብል ኤጀንት ኮይኑ ምስኡ ናብቲ ካምፓኒ እናሰርሖ ከሎ ምሳቶም ድማ ክሰርሕ ሞ ብመስኮት ገይሩ መእተዊ ባክዶር ክሰርሓሎም ሓቲቶሞ ነይሮም ስለዚ ስለያ ናይ ሓንቲ ቲዮሪ ድማ ላብዚ ትዝረብ ዘላ ኣብዚ ዝሓለፈ እዋናት ብዙሕ ምስጢራዊ ሓበሬታ ካብ መንግስቲ እስራኤል ሃከርስ ኣውፅኦም ነይሮም እዚ ሓበሬታ እዚ ድማ ኣብ ቴሌግራም ይዝርጋሕ ስለዝነበረ ቴሌግራም ድማ እፀዎ ኢሎሞ ክዓፅዎ ስለዘይከኣለ ናይ እስራኤል ስለያ ሞሳድ ብዝወሰዶ መንገዲ ዮ ኣብ ፈረንሳ ክእሰር ኪሉ ዝብል ዘረባ እውን ይዘውር ኣሎ ግን ኮንፈርመንት ክሳብ ዘይኮነ እዚ ንትን ክንብል ኣይንኽእል ኢና ብሓፈሻ ግን እቲ ኩነታት እንታይ ከም ዝመስል ንርኢ ኣለና ሓንቲ ኣብዚኣ ክትሪእዋ ድልየ ዘለኹ ምዕራባዊ ዓለም ንብዙሕ ሰብ ምቹእነት ስለ ዘይብሉ ሰባት ካብቲ ዓዲ ሃዲሞም ኣብ ካልእ ዓለም ክኸዱ ጀሚሮም ኣለዉ ፀለምቲ ይኹኑ ፀዓዱ እዚ ድማ ኣስተውዒልና ክንሪኦ ዘለና እዩ To understand that this globalist agenda, it is about destruction of nation state, destruction of family, traditional, the gender identity, absolutely everything that people cherish, also religion. Why do they want to do that? They know that in reality I'm already in China, but I do not, and I cannot go back to Europe. I see there's a trend. So as a journalist, I see my friends, a few cases, Scott Ritter, he's been harassed by the FBI, which have... So እንታይ ዝብል ዘሎ እዚ ጋዜጠኛ ናይ ጣልያናዊ ጋዜጠኛ እዩ ካብ ኣብ ቻይና እዩ ዝቕመጥ ኣነ ናይ ኤሮፓ ክብለስ ኣይክእልኒ ኣብ ኤሮፓ ነቲ ሃይማኖትን ነቲ ባህልን ክብርታትን ናይቲ ህዝቢ ኣልዮም ንሰብ ልክዕ ከም መጋበርያ ናቱ ምስ ሃይማኖት ዘይብሉ ሰብ ኣብ ሃይማኖት ኣብ ኣምላኽ ኣብ ዝኾነ ይኹን ዘይኣምን ሰብ ምስ ስድራ ቤቱ እውን ጥቡቕ ዝምድና ዘይብሉ መብዛሕትኡ ግዜ ኣብዚ ምዕራባዊ ዓለም ንሪኦ ዘለና እዩ ታሪኹ ዘይኽብር ኣብ ኤሮፓ መብዛሕትኡ ግዜ ብታሪኾም ከም ዝስየኑ ወይ እውን ታሪክ ዝበሃል ከምዚ ሃገራውነት ዝበሃል ከም ሕማቕ ነገር እዩ ዝንገር ኣብ ኤሮፓን ኣሜሪካን ኣብዚ እዋን እዚ ሃገራውነት ባንዴራ ናይ ሃገርካ ምግባር ከምዚ ዓሌታውነት ወይ ገለመለ እዩ ዝቁፀር ኮይኑ በቲ ኩሉ እዚ ግን እቲ ኣይዲዮሎጂ ነቶም ሰባት መጋበርያ ንክትገብሮም ካብ ታሪኹን ተኣሊኻዮ ኢኻ ንሰብ መጋበርያ ትገብሮ ንሶም ከም ድሌቶም ነብሶም ከብፅሉ ዝኽእሉ ብዙሕ ጥበብ ኣለዎም ንኣፍሪካ ግን እዚ ዝብሎ ዘሎ ኩሉ ሓቂ ሃገርካ እንተዘይፈሊጥካ ባህልካ እንተዘይፈሊጥካ ቋንቋካ እንተዘይፈሊጥካ ምስ ሃገርካ ኮኔክሽን እንተዘይብልካ ዝኾነ ይኹን ስምዒት ናይ ሃገርካ ክህልወካ ኣይኮነን ስለዚ ሃገርካ ክትጠፍእ ከላ ህዝብካ ክትጠፍእ ከሎ ኣይግድሰካን እዩ ኣብ ሓደ ክለባት ኢኻ ፓርቲ ክትገብር ኢኻ ምክንያቱ ንዓኻ ካብቲ ክብርታትካ ምስራሕካ ወላ ሓንቲ ዝኽልክለካ ሓይሊ ክህሉ ይኮነን ስለዚ ኣነ ንኤሮፓ ክኸይድ ኣይክእልኒ ነቶም ብፆተይ ጋዜጠኛታት ከማይ ነቲ ሲስተም ንዝቃወሙ ድማ ከመይ ገይሮም የሳድድዎም ከም ዘለዉ ስካት ሪተር ካልኦት ጋዜጠኛታት ኩላቶም ብኤፍቢኣይን ብካልኦት ስልያዊ ማሕበራት ናይ ኤሮፓን ገለን ስደት የጋጥሞም ኣለዉ ስለዚ ኤሮፓ ከም ቀደም ከም ዘይኮነ እዩ ዝዛረብ ዘሎ ጣልያናዊ ጋዜጠኛ እዩ ምናልባት ንሱ ናቱ ሪቶ ካብ ካልኦት ግን ኣፍሪካውያን እውን ተመሳሳሊ ዝብሉ ዝረኣዩ
England, where white far-right protesters recently disrupted the peace with hateful slogans and violent attacks. Now, amidst a chants of England till I die and we want our country back, an incident occurred that actually further revealed the ongoing issues of racism in Britain. Now, this disturbing event... So, أبعد إنجليز تقولون إتي يماناي كنفيز قبل زلو أكايدا أنترينا هذا So حج انتهينا نرزلنا تعالي تاودنا تاب أوروبا أبعد إنجليز أب جرمن أب هولندا أب سويس أب كل يزلو هذا سبب ما كلهم هزبي نايتهم هاجر علي تاوينا نبلي لنا نجن متأنو تقطع باس تبلاشوا متأنو إنجليزاويان ديوم فرنساويان ديوم جرمناويان ديوم أب تقطع باس صبح من عبر كروب وصل زي كونو نتدي تحتيهم زلو سدتنيا زبلو نتسرحهم زمن تلهم زلو قبل عليو حماق سل خلواميو أبزوان زد ما كنت بنا أوروبا حماق سلو زلو ناب حماق قصي خيس سلو زلو اتسلي ناجنني خيدالو أب جرمن أبزنز حلفة معلتات هذا سدتنيا يوم زبلو زلو 150 ترغاقيس وداي ترغاقيس أنا يفلتكون 3 سبات بكارا 5 قتلن جن أي تتحزن يرو تعيرو جن حدنا إسلاميست جروب حلفنت كوسيدي لهم كواي تقطعت الكونت قدامي بس غير بتي أب سرعة قبرناتهم تي chancellor جرمن قبل على سدتنياتات ويون حتى التعوبة ترير سقمتي ويون صنع زخنا كايدان أتحزن كجبر مخانو على تيلو سلزي أب جرمن كم أب سويس كاب كلام كميو أب كارلو تجرات قبل على سدتنياتات كنتاتنا تغير يز خيزلو سلزي نفسه كفكا بلان بي كل وكاك خلالو أكايدا خاط الرغد كلالك كابزي زربا أنترينا شعونا بناتنا كنسكرينا. In the United States is that we don't hear anything honest or intelligent from our leadership. We don't know what is going on. We don't hear truthful accounts from the mainstream media. So we are really in the dark. We're trying to understand what's happening, mainly through alternative media and by statements by the Russians. سنتايز بزلو بروفيسور جيفري ساغز أب أمريكا زلنا كم ترى حزب خين كاتا كم ترى أمريكاوي منقص أمريكا انتاي قبرالو exactly كتفلت أي تغلني خا بجاكا تسنز بكا بروباغندا تتخك لنيا سقمتي منقص أمريكا زقبرو زلو عبنت أب يوكرين تاي قبرالو ميديان أمريكا يحبرناني سلازي راشا انتاي لانتا هاري من مزبلة تاوينا هنسمعنا خليلو ساعة كندي تميديا بزم عربا عالم نتحق شافينو ببروباغندا نهزبي يمرحكم زلون نت بروباغندا ناتهم حق زكالة ميديا كما تخلو دما نعون معتاو كل زكالهم كقبر خمس خلو هجي معربا عالم كان قدفنا نا حدا شقرنا حدا هابت كم زبهالجن أبز سمعوج. Has set a new record in its non-oil foreign trade, achieving remarkable growth in the first half of 2024. In the first half of this year, the UAE achieved $381.5 billion in non-oil foreign trade, and this represents an 11.2%. UAE ويكا إمارات بالهجر مبزعتو تي إسيا بفلايتي ساوث إيست إيشيا زبال هجرات عرب مع كلاي مبراق أب حدا جاز اللولو أب حماق لولا وبزلولو قطباناتا ممليسون العلي والسق كمزلون ريكورد ليفل توتال تريد حساب 381 بليون كتقبر كم زغالتن عمتنا عمد ما عصرت حدا بخلت percent growth كم زقبرن سلازي زينك دزيد ما بنداري ترى يكون كاب نداري وزعي نان اويل تريد زبالتي منقسنا UAE حدا كابتي عبي استراتيجيكال بلاناتو قطباناتو كاب نداري وزعي تقصل كم زلو حيلنا يتقطبا كاب نداري وزعي كم زلو يو لذي 25% surge in non-oil exports from Emirates لذي نقدي export نسمز قبرو زلو كاب نداري وزعي 25% كم زوسخه توريزم حدا كابتا عبي كفالنا يتقطبوميو كالوت عين السيكتور سون نابنت زي تيليجرام نبلو زلنا كامباني ون بيز ناتو دبيو عبيت كالوت كامباني تاتون اب دبيو بيزت كوينم زلو كريبتو زبحال عبيت كامباني تات او بيزت كوينم زلو لذي تي يو اي زبحال becoming a very very important economic power ولا بوليتيكات او تزلو قال كنتات تسكف انت خونا ابزوبانا بفلاي بعين قطبا خطرو يخل هاجن حدا كابتم بقلطف زمعبل زلو هاجريو تي زلو صلوا دما معريو كوس خلو يزفت زلو increase compared to the same period last year, driven by a 25% surge in non-oil exports. The contribution of these exports, their total trade, has risen to 18.4%, up from 16.4% last year. The UAE's comprehensive economic partnership agreements, they are majorly impacting its trade performance. These agreements, which include deals with countries such as India. So, ati hagar dama mzbzahat abeit hagarat deals na gabre mis Iraq di mis India di mis Turkiya di mis kalot abeit regional powers mis atom rakib magbar ituku tabana yithagar yemعبل hallo. ስለዚህ
ከም ፕላን ቢ ትደልዩ ሃገር ወይ ገለመለ UAE is a good option ብዙሕ ፕሮሞሽን ዘድልየ ይኮነን ከም ፕላን ቢ ናቡ መደባት ንዘለኩም ብዕምቆት መጽዓት ተገይርኩምሉ ከም ሓደ ከም ፕላን ቢ ክትቀበሉ ትኽእል ሓደ ስቴብል ዝኾነ ቁጠባይ ዝህነፀሉ አቡ ግን መናብረኻ ከቢድ ያቡ ምክንያቱ ናይ ሃብታማት ቦታ ናይ ሃብታማት ዓዲ ስለ ዝኾነ ሓንቲ ቪድዮ ክንርኢና ድሕሪኡ ናብ ናትና ክምለስ ኢና In various projects between China and economies here in Africa, specifically in agriculture. Willie Bett, Kenya's ambassador to China, told CGTN's Zhao Yunfei that the collaboration projects have been working out relatively well. Diao Chunhui, who's the executive chair of the Alliance of Chinese Businesses in Africa for Social Responsibilities, says that both... When China started collaborating with Africa, meaningful development started being seen in the region. ናይ ኬንያ ወኖኖ ናይ ቻይና ጽልዋ ኣብ ሕርሻ ናይ አፍሪካ ተተቕርጺ ካላርስ ድዩ ኣብ ሕርሻ ቻይና ትገብሮ ዘላ ጽልዋ ዓብ ከም ዝኾነን ምዕቡል ሕርሻታት ኣብ አፍሪካ ዝተኣታተ ዘሎ ብጽልዋ ናይ ቻይና ምዃኑ ዝገልጽ ሓበሬታ ስለ ዝረኸብኩ ዘምጻልኩም ዘሎ practical infrastructural development started happening because most of the infrastructure you currently see in Africa is as a result of the partnership between China and Africa, and it goes to show the perspective of China towards development and the philosophy of the leadership and the CPC in China that development is a right of... So, Ambassador ናይ ኬንያ ኣብ ቻይና እዩ ዝዛረብ ዘሎ ኩሉ እዚ ትሕተ ቅርፂ ኣብ አፍሪካ ንሪኦ ዘለና ጽቡቕ ዝኾነ ትሕተ ቅርፂ ውፅኢት ናይ ቻይና እዩ ቻይና ዘተኣታተወቶ እዩ ኣብ ዝኾነ ይኹን ሃገር አፍሪካ ፍሉይ ትሕተ ቅርፂ መንገዲ ባቡር ድዩ ሃይዌይ ድዩ ኤርፖርት ድዩ ካልእ ዓይነት ፍሉይ ትሕተ ቅርፂ እንትዕሪኢኻ ኮይንካ ናይ ቻይና ውፅኢት እዩ ካልእ ሃገር ዝሰርሖ የለን ኤሮጳዊ አሜሪካ ዝሰርሕዎ ነገር የለን ራሻ እኳ ትማሊ ይመፅዩ እቲ ዝዓበየ ፕሮጀክታት ናይ ፓይፕላይን ድዩ ናይ ካልእ እቲ ዝዓበየ ፕሮጀክታት ኣብ አፍሪካ ትሪኦ ናይ ትሕተ ቅርፂ ውፅኢት ናይ ቻይናን ናይ ቻይና ምትሕብባርን ምዃኑ እዩ ዝገልጽ ዘሎ ስለዚ እዚ ከዓ ካብ ብዙሓት ፖለቲከኛታት ናይ አፍሪካ ዝመፁ ዘሎ እዩ ፀላኢ ካፍለጥ ፈታዊ ካፍለጥ ጠቃሚ ካፍለጥ ጎዳኢ ካፍለጥ እዩ እዚ ቪድዮ እዚ ናተይ መብዛሕትኡ ግዜ ሓንቲ ዘይገብረካ በቃላቱ ጥዑም ደርፊ ስለ ናይ አሜሪካ ስለ ዝሰማዓካ አሜሪካ ዝጠቕመካ ወይ ዝገብረልካ ጌርካ ትወስዶ ዓብ ጥንቃቐ ከም ዘድልዮ ንክንፈልጥ ደምፆ ዘለኹ of every human being. It's not a reserve of a particular group. And so that is why when the ability of China came of age to partner with other nations in the area of development. 5 ዓመታት ኢትዮጵያ በተለያየ ነገር በተለያየ ግንባር በተለያየ አቅጣጫ ተይዛ ሳለች ፕላስ ኦር ማይነስ 15000 የሚጠጉ የተለያዩ ግሩፖች የውጭ ኃይሎች አሰልጥነው በህዳሴ ጉዳይ ብቻ አሰማርተውብናል። በህዳሴ ብቻ ሲሚንቶ ከማምረት አጓጉዞ እዚህ ቦታ እስካለው ስራ 15000 የሚጠጋ የተለያየ ስም ያላቸው ፕራይመሪ የኛ የሆኑ ግን የተገዙ የተሸጡ ሰዎች ይሄ ስራ አሁን ያለበት ደረጃ እንዳይደርስ እንዳይቋጭ ብዙ ጊዜና ገንዘብ ህይወት አጥፍተዋል። አብይ አህመድ እንታይ ዝብል ዘሎ ትጸገም ኣብ ውሽጡ ዘሎ ኣብ ኢትዮጵያ ዘሎ ጸገማት ኩሎም ቶም ሓይልታት ክሳብ 15 ዝኾኑ ዕጡቃት ጉጅለታት ብናይ ወፃኢ ሓይልታት ፋንድት ዝኾኑ ነቲ ጉዕዞናትና ነቲ ኣብ ሃገርና ዘሎ ጉዕዞ ንምዕንቃፍ ብፍላይ ነቲ ግድብ ዝብልዎ እቲ ሪናሽንስ ዳም ዝበሃል ንዑ ንኸይንውድእ ኩሉ ዓይነት ተጻብኦን ሽግርን ከም ዝገጥሞም ዘሎ እዩ ዝዛረብ ዘሎ ሕጂ እዚኣ ንባዕላ ብዙሕ ፀገም ክትፈጥረሉ እያ ምክንያቱ እቶም ዝቃወሙ ዘለዎ ገሊኦም ኢትዮጵያውያን ኢና ንሕና ንመሰልና ንቃወም ዘለና ኢና ባህልቲዮም እቶም ተዋጋእቲ ሓይልታት ማለት እዩ ፋኖ ንኣብነት ሙሉእ ኢትዮጵያዊ ሓይሊ ይበሃላ እዩ እቶም ኦነግ ከምኡ እዮም ስለዚ እቶም ሓይልታት ናብ ደገ ኣፀቂዕካ ምፅላሞም እውን እንታይ ይብል ግን ገለ ካብቲ ዝብሎ ባዕሉ ዝፈጠሮ ፀገም እንዲሁ ግን ክዛረበ ከሎ ስሙ ብዙ አልተናገርንበትም ምክንያቱም ለንግግር አይመችም አሁንም ዘርዝሬ አልገልጠውም ነገር ግን እንደው ሰው ለግንዛቤ እንዲያመቸው አንድ ተርባይን ሲመረት ሲገዛ ከፋብሪካው ጅቡቲ ሲደርስ ያለውን ፓርትቼ ያው ገንዘቡም ጣጣ ነው ሲገዛ ከፋብሪካው ጅቡቲ ሲደርስ ያለውን ፓርትቼ ያው ገንዘቡም ጣጣ ነው ማምረቱም ችግር ነው ከተመረተ በኋላ ጅቡቲ ማድረሱም ያው እንደሚታወቀው ከባድ ነገር ነው እሱን ትቼ ከጅቡቲ ወደብ ያለውን ፕሮሰስ ጨርሰን እዚህ ቦታ ለማድረስ ምን ያክል ቀን የሚወስድብን ይመስላችኋል በትንሹ 4 ኪሎ ሜትር በቀን ይጓዛል በጣም ከፍተኛ ከተጓዘ 40 ኪሎ ሜትር በቀን ይጓዛል በየ40 ኪሎ ሜትሩ ያደረ ይመጣው ከዚህ ጅቡቲ ስንት እንደሆነ አስሉናው የተለየ ነው እንደው የተፈጠነ መጓዛችን በጣም እንደ ሰው አንድ ተርባይን ከጅቡቲ አንቀሳቅሰን እዚህ ለማድረስ 45 ቀን ይፈጅብናል ይሄ በኖርማል መኪኖቹ ምንም እንቅፋት ሳይገጥማቸው ሲጓዝ ላለፉት 2-3 ዓመታት ተርባይኑ ቀርቶ ሲሚንቶ ከደርባ እዚህ ስናመጣ የሀገር መከላከያ ሚኒስቴር እያንዳንዱ መንገድ አስፋልት ስላልሆነ ለእያንዳንዱ ትራክ ፈንጅ ከፊት እየሄደ ፈንጅ እየለቀመ
አልፎ አልፎም سنتايز بلزلو أبي أحمد كساك ندي أبتهاجر تجمع كم زلوا يزقل زلوا كابتي ودب جبتي دمتي ترباين نتي من جعتنا بإلكتريك زغير تكنولوجيا مالتيو نعون نممتع بزوج زي كم زوسدن تزخ بدك فالدما أبتوش إثيوبيا ننبينو حيلي سلزلو أبتسرجع فنج سلزجبر نعون خن كلاخل بسراويت ناتنا فنجنا وصانا هنا نغيت بزي ساعة كندي بدو خمسلو صبغيو نقول بدوتات حليفنا كم سرحنا قبل كله صبغي يقول اتزبلت أكون قد نزق دايزي مفتاح قبرلو عند الزخيل أبتهجر سلام كله أبتزوباد ما سلام كله كم تا أبكتشن عصرت شو من تن جمير وازن بري نزق ربابتو تبغى زغنا سلام مقبار بحفشاقن نايتوبيا قداي فتينكا كسامع معزو خلو داي مسلو جنكا زي فرصوها تا إثيوبيا تبالسي نوح عمتات كم سلينا بلتها تخيل قد كتفرز جناي ترانيا تازي كتفرسونا أنا تمنيتها يكون أنا بكرة بيتك كل جزء تنكا غزل ليو نحد نجر نسخة كم حسب كان نسخة 5 دقائق خيون تراي يكون نسخة ونجرات أبكرة بيتك حماق ممسع نحاون كم زرها قبلك مفلاتن بمنسمع مسناي ما أهلاي منجسي بمنسمع ناي كيبيا مانجمنت إنستيتيوت مسيو ناي تجراي جزيو منجسي كابينيو خميهون زمن صنعت توديون نبي implementation راح يترفضون أو كربا جزء أبزي تمالي مقر تمالي ناي تجراي تحتوي محور بقفي حنا حزبي تصادفو كما جينا أنا كنا معراري وزلنا زبل ناي حتى جزء صنعت أكايدنا أو حتى جزء نوصل زبل صحن نبي implementation زبل صحن تاسك فورس قيمرو صراحة جمري تحتوي محورون هبو غير كايدوي مسناي ما أهلاي منجسي بمنسمع ناي كيبيا مانجمنت إنستيتيوت مسيو ناي تجراي جزيو منجسي كابينيو خميهون زبل صنعت توديون أنت عايز بقول له صاد كان لأن كان بتعمي بيزي خوين زلوا أبز قدايزي تقداينا توم دما نبي قص خمس خير حركة بتيز بحال زلوا دما بتجراي the TPLF faction led by Dr. Debretsion Malatio has warned that so تمتن قطع كاب كلام وندس أن هيو الواقع جبر كم زح سب زلوا أبزيا قدامي تزلا أرتيكل مهنري اليوم عندنا إثيوبيا ميديا انتهي لو تينيرو TPLF denounces recent power moves by Tigray interim admin as unacceptable and illegal. ስለዚህ ጌታቸው ረዳ ካብ ፓርቲ ናይ ህወሓት ሰጉጎሞ ፀንፂሎሞ ንብል ነርና ከምኡ ገይሮም ካብቲ ስልጣኑ ኣልዮሞ ንስኹ እንታይ ክገብር ይኽእል ንብል ነርና ካብቲ ናይ ግዝያዊ መንግስቲ ግዝያዊ ምምሕዳር ናይቲ ክልል ትግራይ ነቶም ኣባላት ናይ ህወሓት ከዓ ንስኹ ሰጎም ከም ዝኽእል ስለዚ መኖም እዩ ሰርቫይቭ ክገብር ክልረ እዩ ልክዕ ከዓ ህወሓት ነቶም ኣባላት ናይ ህወሓት ዝኾኑ ድማ ጌታቸው ረዳ ካብቲ ግዝያዊ መንግስቲ ዝበሃል ዘሎ ካብ ከውፅኦም ጀሚሩ ኣሎ ህወሓት ድማ መጠንቀቕታ ሂቦም ኣለዉ እዚኣ ጉዳይ እዚኣ ዳርጋ ቀቀድሚ ኩናት ዘላ ኩነታት እያ ትመስል መንኦም ክስዕር ኣብ ብርቱዕ ዝኾነ ረፅቢ ኢና ንርኢ ዘለና ሓዲኦም ክስዓር ከዓ ግድን እዩ ምክንያቱ ክልቲኦም ብሓደ ኣብ ጣውላ ክረዳድኡ ስለ ዘይከኣሉ እዮም ኣብዚ በፂሖም ዘለዉ ነዊሕ ኣዋርሕ ወላ ዓመታት ወሲዱ ተዛሪቦም እዮም ኣብ ሓደ መዕለቢ ክበፅሑ ስለ ዘይከኣሉ እዮም ኣብዚ በፂሖም ዘለዉ ስለዚ ትግራይ TPLF has denounced ነቲ ውሳነ ጌታቸው ረዳ ጀይርዎ ዘሎ ነቶም ኣባላት ናይ ህወሓት ካብ ስልጣን ምእላይ ቅቡል ከም ዘይኮነ to remove and appoint zonal administrators labeling these actions as contrary to established institutional procedures ስለዚ እቲ ህወሓት ኣነ ኣብዚ እዋን እዚ ነቲ ውዕል ፕሪቶሪያ ፈሪመ ዘለኹ ኣነ ተግባርናቱ ክብል እዩ ክደፍር ማለት እዩ እቲ ግዝያዊ መንግስቲ ድማ ኣነ ነቲ ምምሕዳር ናይ ትግራይ ስልጣን ዘለኒ ስለዚ ነቲ ምምሕዳር ናተይ ድማ ዘድልዩንን ዘዋፅኡንን ጥራይ ክመለየ ክሰርሑለይ ዝኽእሉ ክብል እዩ ስለዚ in a letter to the parties zonal and district offices ፈትለወርቅ ትበሃል ማለት እዩ the parties secretariat chief criticized the interim administration for እንታይ ትብል ዘላ ነቶም ኣብ ዞናትን ኣብ ካልኦት ክልላትን ቦታታት ከይዶም ነቶም ኣባላት ናይ ህወሓት ካብ ስራሕ ዝሰግዎም ዘለዉ ቅቡል ከም ዘይኮነ ግዝያዊ መሰጋገሪ መንግስቲ ዝገብሮ ዘሎ ናይ ጌታቸው ረዳ ካብ ቦታኦም ምእላይ ቅቡል ከም ዘይኮነን ንዕኦም ድማ ብካልኦት ምትካውን ሕጋዊ ከም ዘይኮነ she called the action is unacceptable and illegal ስለዚ urging party members to resist ስለዚ ነቶም ኣባላት ናይቲ ፓርቲ ድማ ንክቃወሙ ተቃውሞናቶም ከስምዑ እያ ትዛረብ ዘላ እዚኣ እታ ፈትለወርቅ ገብረ እግዚኣብሔር
ናይቲ ሰክረታሪ ኣደውን በርድያ ኮይና ወላ ገለ ኮይና ነቲ ውሓድ ተመረፀት ያለን ቀነ ማለት እዩ እቲ ጉዳይ ናቶም ናበይ ገፁ ክኸይድ ይኽእል እዩ ብጣዕሚ ኣገዳሲ እዩ ተስፋኒ ወሳሃቦ ኣብዴት ነይሩ ኣብ መንጎ እዚኦም ክልተ ሓይልታት ሓደ ነገር ክጋጥም ምዃኑ ሰብ ዝፈልጥ ኣብ መንጎ እዚኦም ክልተ ሓይልታት ሓደ ብርቱዕ ረፅሚ ከጋጥም ከም ዝኽእል ናበይ ገፆም ክኸዱ እዮም እንታይ እዮም ክገብርዎ ናበዩ መወዳእቱ ክኸውን ወይ ዶንት ኖው ግን እዚኦም ክልተ ሓይልታት ህወሓትን ጌታቸው ረዳ ከምኡ ድማ ፃድቃን ዝርከብዎ እቲ ናይ ግዝያዊ ምምሕዳር ዋላ እቲ ፃድቃን ወንበይ ንነፍሱ ዝኻለ መንገዲ ሒዙ ዝኸይድ ዘሎ እንዲዮም ዝብሉ ዘሎ ስለዚ ነውፅ ናይ ሓይልታት እዩ ዝረአ ዘሎ መብዛሕትኡ እቲ ንሰምዖ ጌታቸው ረዳ እቲ ግዝያዊ ምምሕዳርን ህወሓትን እኳ እንተኾነ እቲ ናይ ፃድቃን እውን ነፍሱ ዝኻለ ግንባር ከም ዘሎ እዮም ዝነግሩ እቶም ናይ ትግራይ ኬላታት እዚ እቲ ኩነታት ሴንሲቲቭ ከም ዘሎ እዩ ዝንገር ነዚ ክንዝክር ከለና ገለ ካብቲ ዘረባታት ቅድሚ ሕጂ ዝብልዎ ዝነበሩ ምስማዕ የድሊ ግን ፖለቲካዊ ጎስጓስ ኣንጻር ኤርትራን ቀጻሊ እዩ ዘሎ ኣብቲ ኤርትራ ካብ መሬት ትግራይ ሙሉእ ብሙሉእ ተቐሊሉ ክወፅን ዝተወሰነሉ መሬት የለን እታ ርሲ ዓብያ ተወሲኑሉ ይበሃል ከምዚ ይበሃል ዝበሃል ምንም ዓይነት ሕጋዊ መሰረት ዘይብሉ ዘይተጠረረ መሬት ናተይ እዩ ኢልካ ምባል እዚ ክሕደት እዩ ምስሩ እውን መጀመርያ ዝነበረ ውዕሊ ዘፍረሶ ሰራዊት ሻዕብያ እዩ ሓንቲ ሃገር መጀመርያ ዝነበረ ውዕሊ ንኻልኣይ ግዜ እንተፈሪሳት ውዕሊ ፍሩስ እዩ ዝኸውን ስለዚ ውዕሊ ኣልጀርስ ታይም ዝብሉ እዚኦም ሕጂ ሰላምን ርግኣትን እንዲኦም ክፅውዑ ዝግብኦም መሊሶም ምስ ኤርትራ ዘለዎም ፅልእን ኣብ ኤርትራ ዘለዎም ሕነን ብዘረቦም እዮም ዝገልፁልና ዘለዉ ጉዳይ ውሽጣዊ ኩነታቶም ክንዲ ዝፈትሑ ምስ ኤርትራ ሕኒን እዮም ዝብሉ ዘለዉ ነቲ ውዕል ኣልጀርስ እዩ ኣይፍሩስ እዩ ዝብል ዘሎ ውዕል ኣልጀርስ ምቕባል ኣብኢኻ ዝነበርካ ንስኻ ደይኮንካ እቲ ህወሓት ዝበሃልን ኢትዮጵያ ዝበሃል እንዳይኮንና መሬት ኤርትራ ኮፍ ኢሉ ዝነበረ ክሳብ 2018 ንሱ ኣየፍረሶ ነይሩ ማለት ድዩ በቲ ኮይኑ በቲ ግን እቲ ዘረቦም መልሓሶም ነዊሕ ስለ ዝኾነ ምስምዖም ጥራይ እኹል እዩ ኪኑ ክንጥምት ኣይንኽእል ኢና እዚ ካብ ደደቢት ተበገሰ ወያነ እዩ እሞ ዳእታ እዚ ወያነ እዚ ኣይከኣለን ክኸይድ ተሓደ ናብ ዝኸይዱ ተሓደ ናብ ዝኸይዱ ሕጂ ወያነ ከመይ ጌርኩም ኢኹም ክትሪእዎ ትኽእሉ ከም ሓደ ሕሙም ኣብ ሆስፒታል ዳእትዎ እሞ በዚ ኦክሲጅን በዚ ካ ኢንፊዥን ገይሮምሉ ዘለዉ በዚ ኦክሲጅን ኣሎ ካብዚያ ወፃኢ ዝኾነ ዘረባ ክንዛረባ ይንኽእል ኢና ሕጂ ናብታ ኔክስት ቶፒክ ናተይ ክሰግር እየ ተቐንዲ ኣገዳሲ ዘላ ማለት እዩ ህዝብና ኣብ እስራኤል ዝረኽቦ ዘሎ ጉዳይ ናይ ብሓቂ ዝሕዝን ኩነታት እዩ ክልተ ሰባት ተቐቲሎም ከም ዘለውን እቲ መስርሕ ናይ ምቕታል ድማ ካብ መዓልቲ ናብ መዓልቲ እናከፍአ እናገነነን ይኸይድ ኣሎ ኣብዚ ንክትሪእዮ ዘሸግር ኩነታት ኢና ንርኢ ዘለና ኣይ ዶንት ኖ ማለት ከምዚ ዓይነት ተርእዮሲ ኣብ ኣፍሪቃ እውን የለን ተርዲኹም ኣለኹም ኣፍሪቃ ጭዋ ህዝቢ እንድዩ ግን ኣብ ኣፍሪቃ ሕጊ ኣልቦነት ገለ ክበሃል ከሎ ከምዚ ዓይነት ተርእዮ ይረኣይኒ እዩ ከመይ ገይሩ ኣብ ሓደ ምዕቡል ዓለም ሰብ እስራኤል ምዕቡል ዓለም እዩ ምስ ኤሮፓ እዩ ዝቁፀር ከመይ ገይሩ ሰብ ከምዚ ዓይነት ባህሪ ከርኢ ይኽእል ኣብ ኤሮፓ ክርዳእና ይክእልኒ ዘለዋነ ስለምንታይ ከምዚ ደረጃ ክወድቕ ክኢሉ እቲ ኤርትራዊ እንታይ ዓይነት ፅልኢ ስለ ዘለካ እዩ ምስ ኣሕዋትካ ከምዚ ደረጃ ክትወድቕ ክኢልካ ካብኡ ሓሊፉ እቲ ናይ እስራኤል ሴኪሪቲ ኣብቲ ቤተክርስትያን ካራን ገለን ኣለዎም ስለ ዝተባሃለ መፂኦም ኣብቲ ቤተክርስትያን ኣትዮም ፍሉይ ፈተሻ ከም ዝገበሩ እዩ ዝንገር እዚ እውን ነፍሱ ዝኻለ ብዙሕ ክሕተተሉ ዝኽእል ብዙሕ ክዝረበሉ ዝኽእል ኩነታት ክትዛረበሉ ትኽእል ነገር ኣለዎ ግን ንፀጥታ ናይ ሓደ ሃገር ፖሊስ ኣብ ምንታይ ኣያቱን ወይ ስለምንታይ ኣትዩ ክትብሎ ኣይትኽእልኒ ኢኻ ፖሊስ ስርሑ ኣለዎ እንድሕር ፀዊዕካዮ ከኣቱ ስርሑ ክሰርሕ ይኽእል እዩ ፀገም የብሉን ኣብኡ ስለምንታይ ግን ክሳዕ ክንዲዚ ንክንድፈር ኣብ ሓትሕድና ሰብሲ ኣብ ቤተክርስትያን ወይ ኣብ መስጊድ እቲ ናይ መወዳእታ ረፊጂ ወይ ከዓ ዕቑባ ናብ ኣምላኽ ትሓተሉ ቦታ እዩ ስለዚ ኣብ ቤተክርስትያን ክሳብ እዚ ዝገብሩ ዘለዉ ሕጂ ሶሪ ኮንትሮቨርሻል ክኾን ኣይደልን እየ ኣስላም ንክርስቲያን ኣይኮኑ እንዳሳደድዎም ዘለዎ ብዚ ክርስቲያን እዮም ክርስቲያን ደቂ ሓደ ሃይማኖት እዮም ከምዚ ንሓድሕዶም ዝገብሩ ዘለዉ ስለምንታይ ከምዚ ኮይኑ ፖለቲካ እዮም ክብሉኻ ፖለቲካ ድማ ኣብ እስራኤል እዩ ዘሎ እቲ ፖለቲካ እኳ ኣብ ኤርትራ እዩ ዘሎ መንግስቲ ኤርትራ ኣብ ኤርትራ እዩ ዘሎ ህዝቢ ድማ ከም ዝደልዮን
مسو زلو فقري بتدقاقام أبتا عد زلو نريالنا نايتت سيسقيتي كم خينو ولا يتسقط أبينا عدخا ملو بملو ناس أخينو أب كل علامات سقط الله بب مطانو قالي فوكيس قالي كبيري قنت سقط الله يا بعلامات أتز بجن بس ما عميلو نحت فديك قتل يلا أبصر جاي قتل يلا يتحرر يلا بس ما عميلي نبرارلو بس عروخ نبري فتنالو سلمنتاي نسخة تسليد كخيكا كما خا تسليدو نسخة حوخا كتسادت تمرت الله أي نو نزو كنتات زراسون السبات دحر مقارجة زلو مخانم بعالزي إن باسلا تا مسقات تدريبات خيب تابتي كريستيان ناي هيقدف تبع هيقدف زلوات شاطر أنا شعبي نستخدم لك عند حرزة سلاموس مقرات فيستيفال نبايا هقول تعيز قبرة زلوات حجي إن باسلا تا مسقات تدريبات خيب تابتي كريستيان تعيز قبرة زلوات حجي እዚኦም ንሪኦም ዘለና ሰባት ነቲ ዘሎ ፀገም ንምጉሃሃር ዘይገበርዎን ዘይበልዎን የለን ሕጊ ድማ ከረኻኽበሎም እዩ ከምቶም ንቐዳሞት ክንዱ ዝፈከሩን ዝዓንደሩን ሕጊ ዘረኻኽበሎም ንበዓል እዚ እውን ብመዓልቲ ከረኻኽበሎም እዩ እንተቲ ኣብ እስራኤል ዘለኻ መንእሰይ ብኩሉ ወገን ዘለኻ ሓንቲ ኣነ ክብለካ ዝደሊ ፕሊዝ ንዘይጠቅም ፖለቲካ ናይ ብሓቂ ዘይጠቅም ብዋጋኻን ብዋጋ ነብስኻን ዝመፅ ዘሎ ፖለቲካ ምንም ለውጢ ከምፅእ ኣይኮነን ዘውፅኦ ለውጢ የለን ኣብ እስራኤል ኣይኮነን ዘሎ ትቃልሲ ወይ እውን ኣብ እስራኤል ኣይኮነን ዘሎ መንግስቲ ኣብ ስደት ኢኻ ዘለኻ በስመዓም ኢልካ ምስምላ ኢልካ ስራሕካ ወፊርካ ከማን ከቢድ እቲ ህይወት ንሪኦ ስለ ዘለና ስለዚ ሓደራኹም ለብሙ ፅባሕ ንጎ ዝድንግፀልኩም ሰብ የለን ማለት ሰብ ክድንግፀልካ ኸሊ ኣጆኻ ክብለካ ኸሊ ክንክርስዓካ ድሕሪ ዝተወሰነ መዓልታት ንስድራኻ ነቶም ኣብ ኤርትራ ኮፍ ኢሎም ፅበይሉካ ዘለው ከምኡውን ነቶም ምሳኻ ስድራኻ እንተለውካ ንዕኦም ኣይትበድሎም ከምኡ ድማ ክትዕምፅ ትሓስብ ዘለኻ ናይ ብሓቂ ጌጋ ትገብር ኣለኻ ولا حنت بوز مسألة يلن أبتهي ودكا تكوير كاسرة بوليتيكا خد جبر دليخا بسلام أو من قدي إسرائيل خازل لها ببومب بقلن دي شفاش فلوس زلوا عدي بس ما عملكم تنبركم زحشيو كنوز خدجن إذن تنكن بلاي لان أبزونا لو هذا بوستس جبره نزو كنتات زي تردوه دماونت قدس اليو لبام من شيء زلوا نابلو أبع الكرادة وكفيلهم نبعلهم نتمنى شيء حوز احتروا له بزحسبات الله ناي بحق إذا تحساسبيو تسفى نقبر سب لبيمو كابز كنتات زكوت سما نفس لما عمان قد نكخيد اسكنا بعدنا نملس بس بقوب صارحنا صبق صارحنا نغي علامات كنا كرمتها ومعطوت كاني معقب عندي علامة معقب ماين مريتون كوينو بس ديجا يسرح له ناي سلست عدي دكداشم مقاركا كمون ورح حسب دبال احنا دك شحيت تحت ديجا عم صارحنا هنا سلازي زخاني تديجا حمد نغي ملء بقبو كدل لهم زلو قبو مريتن ماين معقب كاني مسرح لنا مالت كان بزي قرب يوس سلا زي بلنا هاجرنا نخنا لما قرما زلو هاجرنا خنسرح كان نسرح لنا كل سنة هاجرنا تمايرنا هاجرنا بس جرنا بتيز بهالكنا كله نهاجرنا مالتي منياتو هاجرنا هبانات الصبية خاني بقى خنا المعه قرما زلو هاجر كابزلاتو كابز بحق وعرو هاجر كا أبزلاتو إرترا بحكي أفرازاز عز من سيزد لي زلو هاجر كت هنس أتقين كا بخلو بيرو حسكا وي كمبيوتر كوفيل كاترا هاجر هنتسنيو رأس كان دم كان كدليو قلبات كا كدليو سلزي قلبات كحزو زخلو من سيات أفرازا كحزو زخلو بعديلا كحزو دحر زي بلو من ترلنا I hope زكونتات زكميلو كقتلمو اتهز بدما فرص عرو نخركب طلول كرامات نكخونو نزي ورحماقن ورحماقن زلو دما I hope نعدنا يبصحن ديو بوغيرو مفتح السلام رخيبو ناكاب كال حماق كندحن مو نابصبو غصنا تعدنا نخد كيد دما ناي وتر من نيوتنايو تسفا نغبر كمزيوم وعروتات من سياتنا شير تراويان أب عدهم كفيلهم نهجروا من هزبهم من كتاهم زلوهم أب عدهم نخجبروه أسرنا نخيس عبد ما تمنيتيو لأنه ما رسب زغودة لا يجبروا سبورت يجبروا نات كمريتو أبز قدفو زخانة دقفت ما قدفو أب كومنت سكشن مالتيو let's go
شامونا يا شامنا